ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ መንጎ እስራኤልን ሓማስን ዘሎ ኲናት ብዝተሓዝ ዘሎ ሓድሽ ምዕባለታት፣ ጆ ባይደን ንሕዝቡላህ መጠንቀቕታ ምስዳዱ፣ ኣብ ኤርትራ ንወነንቲ ብሽክለታን ዓረብያን ዝወፀ ሕግታት፣ ንኤርትራ ወኪላ ኣብ ውድድር ሮቦቲክስ ዝተሳተፈት ጋንታ ወርቂ መዳልያ ምዕዋታን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ቀደም ሓማስ ድሕሪ ዝፈጸመ መጥቃዕቲ ዝጀመረ ውግእ እስራኤልን ሓማስን ሕጂ እውን ይቕጽል ኣብ ዘለወሉ እዋን፣ ብወገን ሓማስ ሮኬታት ናብ ከተማታት እስራኤል ምትኳስ ይቕጽለሉ ኣብ ዘሎ እዋን፣ ሰራዊት እስራኤል ንቓዛ ብነፈርቲ ምድብዳብ ቀጺሉ ኣሎ። ሰራዊት እስራኤል ንወሽመጥ ቃዛ ይድብድበሉ ኣብ ዘሎ እዋን ድማ ልዕሊ 260,000 ሰባት ካብ ቃዛ ተመዛቢሎም ከም ዘለዉ ውድብ ሕቡራት ሃገራት ኣፍሊጡ። ብመሰረት ውድብ ሕቡራት ሃገራት፣ እዞም ኣብ ውሽጢ ኣርባዕተ መዓልታት ዝተፈናቐሉ ነበርቲ ካብቲ ቅድሚ 7 ዓመት ኣብ ቃዛ ንኣስታት ክልተ ኣዋርሕ ዝጸንሐ ግጭት ካብ ዝተመዛበሉ ንላዕሊ እዩ ክብል እንከሎ፣ ቁጽሪ ተመዛበልቲ ዝያዳ ክውስኽ ትጽቢት ይግበር ኢሉ። ኣስታት 2.3 ሚልዮን ህዝቢ ኣብ ወሽመጥ ቃዛ ዝነብሩ ኮይኖም፣ እቲ ወሽመጥ ከኣ ብደረጃ ዓለም ሓደ ካብቶም ኣብ ጸቢብ ከባቢ ዝበዝሑ ሰባት ዝእከብሉ ወይ ዝነብሩሉ ቦታ እዩ ዝገብሮ። ብመሰረት ጸብጻብ ውድብ ሕቡራት ሃገራት፣ ኣብ ቃዛ ብዝካየድ ዘሎ መጥቃዕቲ ነፈርቲ እስራኤል ልዕሊ 1,000 ኣባይቲ ዓንዩ ከም ዘሎ እውን ተገሊጹ። መጥቃዕቲ ነፈርቲ እስራኤል ኣብ ዝቕጽለሉ ዘሎ እዋን፣ ንነበርቲ ቃዛ መሰረታዊ ቀረብ ምቕራብ ኣዝዩ በዳሂ ኮይኑ ኣሎ እውን ኢሉ። ኣብቲ ካብ ዝሓለፈ ቀዳም ጀሚሩ ዝቕጽል ዘሎ ግጭት፣ ብወገን እስራኤል ልዕሊ 1,200 ሰባት ህይወቶም ክስእኑ እንከለዉ፣ ብወገን ፍልስጤም ድማ ልዕሊ 900 ሰባት ህይወቶም ስኢኖም ምህላዎም ተሓቢሩ። ሎሚ ሙሉእ ለይቲ ነፈርቲ ሓይሊ ኣየር እስራኤል ኣብቲ ሮኬታት ሓማስ ዝውንጨፈሉ ከባቢ ኣልፎርቃን ቃዛ ንልዕሊ 200 ዕላማታት እዮም ወቒዐን። እዚ ድማ ኣብ ዝሓለፈ 24 ሰዓታት ሳልሳይ መጥቃዕቲ እዩ። ወሃቢ ቃል ሓማስ ኣብ ሓደ ለይቲ እስራኤል ኣብ ልዕሊ ቃዛ ብዝፈጸመቶ መጥቃዕቲ ነፈርቲ ብውሕዱ 30 ሰባት ከም ዝሞቱ እዩ ኣፍሊጡ። ላዕለዋይ ሓላፊ ጉዳያት ወጻኢ ሕብረት ኤውሮጳ ጆሴፍ ቦሬል፣ እስራኤል ኣብ ልዕሊ ቃዛ ዝወሰደቶ ውሳነ ኣህጉራዊ ሕጊ ዝጥሕስ እዩ ድሕሪ ምባል፣ እስራኤል ንነብሳ ክትከላኸል መሰል እኳ እንተሃለዋ፣ ብመሰረት ኣህጉራዊ ሕግታት ግን ክትገብሮ ኣለዋ እዩ ኢሉ። ፕሬዚደንት ኣሜሪካ ጆ ባይደን ብወገኑ፣ ነቲ ብሓማስ ዝተፈጸመ መጥቃዕቲ ብትሪ ብምኹናን፣ ኣሜሪካ ንእስራኤል እትህቦ ወተሃደራዊ ደገፍ ከም እትዕብን፣ ቀዳማይ ናይ ሓገዝ ጽዕነት ኣጽዋር ድማ ትማሊ ሰሉስ ናብ ደቡብ እስራኤል ከም ዝኣተወን ኣፍሊጡ። ኣማኻሪ ሃገራዊ ድሕነት ኣሜሪካ ጃክ ሱሊቫን፣ ኣሜሪካ ምስ እስራኤልን ግብጽን ትዘራረብ ከም ዘላን፣ ነበርቲ ቃዛ ውሑስ መሕለፊ ንኽረኽቡ ድማ ጻዕርታት ይገብሩ ከም ዘለዉ እዩ ተዛሪቡ። ወሃቢ ቃል ሰራዊት እስራኤል ጆናታን ኮንሪከስ ብዛዕባ ዘሎ ምዕባለታት ኣመልኪቱ ኣብ ዝሃቦ መግለጺ፣ ሰራዊት እስራኤል እቲ ፈሪሱ ዝነበረ ምስ ቃዛ ዝፈሊ ሓጹር ደጊሙ ሃኒጽዎ ከም ዘሎ ድሕሪ ምግላጽ፣ መካናይዝን ከቢድ ብረትን ዝዓጠቑ ኣባላት ሰራዊት፣ ከምኡ ድማ ተደመረቶም 300,000 ዝበጽሑ ዝዓጠቑ ዕቑር ሰራዊት ናብ ዶብ ቃዛ ተዋፊሮም ከም ዘለዉ ድሕሪ ምግላጽ፣ ብመንግስቲ እስራኤል ዝተዋሃበና ተልእኾ ንምፍጻም ምድላዋትና ኣጻፊፍና ኣለና። እቲ ተልእኾ ድማ ሓማስ ኣብ መወዳእታ ናይዚ ኲናት ዝኾነ ይኹን ከፈራርሕ ወይ ክጥቅዕ ዘኽእሎ ዓቕሚ ንኸይህልዎ ምርግጋጽ እዩ። ቁጽሪ ህይወቶም ዝሰኣኑ እስራኤላውያን ልዕሊ 1,200 በጺሑ ኣሎ። ልዕሊ 2,700 ድማ ቆሲሎም ኣለዉ ኢሉ። ንሱ ወሲኹ፣ ኣብ ኩብቱስ ኩፋር ኣዛ ሓዊሱ ክንገር ዘይክእል ግፍዕታት ይቃላዕ ኣሎ ክብል እንከሎ፣ ኣብቲ ሓማስ መጥቃዕቲ ዘካየደሉ ቦታታት ድማ ካብ ናይ ምጽኣተ ዓለም ፊልም ዝወጸ ነገር ዝመስል ትርኢታት እዩ ዝረአ ዘሎ ኢሉ። ሰራዊት እስራኤል ንወተሃደራዊ ቦታታት ሓማስ ካብ ኣየር ይሃርም ከም ዘሎን፣ ሓማስ ከኣ ካብዚ ከምልጥ ኣብ ገለ ሲቪላዊ ህንጻታት ክሕባእ ይፍትን ከም ዘሎ እዩ ገሊጹ። ብኻልእ ወገን ድማ ሰራዊት እስራኤል ብሶርያ ሸነኽ ኣኽራናት ጎላን ዝተፈጸመሎም መጥቃዕቲ ከቢድ ኣጽዋር ብተኹሲ መዳፍዕ መልሲ ከም ዝሃቡ ተገሊጹ ኣሎ። ኣኽራናት ጎላን ካብ ኲናት ዓረብን እስራኤልን 1967 ጀሚሩ ብእስራኤል ተታሒዙ ዝጸንሐ ቦታ እዩ። ሰራዊት እስራኤል ድሕሪ እቲ ብወገን ሶርያ ዝተፈጸመ መጥቃዕቲ ከቢድ ኣጽዋር ኣብ ዘውጽኦ መግለጺ፣ ወተሃደራትና መልሲ ንምሃብ ኣብቲ መጥቃዕቲ ዝተፈጸመሉ ቦታ መዳፍዕን ሞርታርን ተኲሶም ኢሉ። ቅድሚ ሕጂ ካብ ሶርያ ናብ ግዝኣታት እስራኤል ሓያሎ መጥቃዕትታት ከም ዝተፈጸመ እውን ሰራዊት እታ ሃገር ገሊጹ ኣሎ። ወሃቢ ቃል ሰራዊት እስራኤል ንኣጃንስ ፍራንስ ፕረስ ኣብ ዝሃቦ ሓበሬታ፣ እቲ መጥቃዕቲ ብሞርታር ዝተፈጸመ ምዃኑ እዩ ሓቢሩ። ካብ ዝሓለፈ ቀዳም ብሓማስ ዝተፈጸመ መጥቃዕቲ፣ እቲ ግጭት ካብ ዝጋደድ ንደሓር ኣብ መንጎ እስራኤልን ሶርያን እዚ ዝፍጸም ዘሎ መጥቃዕቲ ናይ መጀመርታ ምልውዋጥ ከበድቲ ኣጽዋር እዩ። ከም ዝፍለጥ ብሶኒ እውን ብኣንፈት ዶብ ሊባኖስ ምስ ዕጡቓት ኣብ ዝተኻየደ ግጭት ሓደ ላዕለዋይ ወተሃደራዊ መኮነን እስራኤል ተቐቲሉ ምንባሩ ሰራዊት እስራኤል ኣረጋጊጹ እዩ። ብዛዕባ እቲ ፍጻመ ብሰራዊት እስራኤል ተዘርጊሑ ኣብ ዘሎ ሓበሬታ፣ ክልተ ኣሸበርቲ ጸላእቲ ብሰራዊትን ነፈርትን ተቐቲሎም እዩ ዝብል። ፍልስጤማዊ ጉጅለ እስላማዊ ጅሃድ እቶም ነቲ መጥቃዕቲ ፈጺሞም ዝተቐትሉ ኣባላቱ ከም ዝኾኑ ተኣሚኑ ኣሎ። ድሒሩ ግን ሰራዊት እስራኤል ካብ ሊባኖስ ንዝተተኮሰ ሞርታር መልሲ ንምሃብ ኣብ ሊባኖስ ንዝርከቡ ቦታታት ኣብ ዘጥቅዓሉ ዝነበረ እዋን ብውሕዱ ሰለስተ ዕጡቓት ምንቅስቓስ ሕዝቡላህ ሊባኖስ እዮም ተቐቲሎም። ካብ ሊባኖስ መጥቃዕቲ ክፍጸም እዚ ንኻልኣይ መዓልቲ ክኸውን እንከሎ፣ ምስቲ ኣብ መንጎ እስራኤልን ዕጡቓት ፍልስጤምን ኣብ ቃዛ ዝካየድ ዘሎ ኲናት ዘጋጠም እዩ። ኣሜሪካ እቲ ዝሓየለ ወተሃደራዊ ሓይሊ ሊባኖስ ዝኾነን ኣብ 2006 ምስ እስራኤል ኲናት ዘካየደን ሕዝቡላህ ካልኣይ ግንባር ከይከፍት ኣጠንቂቓ ኣላ። ሰራዊት እስራኤል ከኣ ሕጂ ነቲ ዕጡቓት ሓማስ ኣትዮሞ ዝነበሩ ምስ ቃዛ ዘዳውብ ከባቢታት ኩሉ ተቖጻጺርዎ ምህላዉ ድሕሪ ምግላጹ፣ ኣብ ውሽጢ መሬት እስራኤል ድሕሪ ዝገበሮ ግብረ መልሲ ዝተቐትሉ ሬሳታት ናይ 1500 ዕጡቓት ሓማስ ረኺቡ ከም ዘሎ እዩ ኣፍሊጡ። ኣብ ኤርትራ ዞባ ማእከል ወነንቲ ብሽክለታ ታርጋ ከውጽኡን ግብሪ ክኸፍሉን ተሓቲቶም። ወነንቲ ብሽክለታ ዓመታዊ 20 ናቕፋ ግብርን ዘይከፈልዎ ውንዙፍ ዕዳን ክኸፍሉ ይሓትት ከም ዘሎ ንጨንፈር ሕግን ስርዓትን ዞባ ማእከል ብምጥቃስ ጋዜጣ ሓዳስ ኤርትራ ኣፍሊጣ። እታ ጋዜጣ ኣብ ናይ ቀዳም 7 ጥቅምቲ ሕታማ ዘስፈረቶ ዜና መሰረት፣ መራሕቲ ብሽክለታ ዕድሚኦም ካብ 15 ዓመት ንላዕሊ ክኸውን ተደሪቱ ኣሎ። ነዚ መምርሒ እዚ ዘየተግበረ ከቢድ ገንዘባዊ መቕጻዕቲ ከም ዝብየነሉ ሓላፊ እቲ ጨንፈር ኮሎኔል ተስፋሚካኤል ተስፋጽዮን ኣጠንቂቑ እዩ ዝብል እቲ ዜና። ኣብ ዞባ ማእከል ኣስታት 41,000 ብሽክለታታት ከም ዘለዋ እዩ ጸብጻብ እቲ ጨንፈር ዘመልክት። ብሽክለታ ካብ ብከላ ናጻ ዝኾነትን ኣብ ጥዕና እውን ኣወንታዊ ኣበርክቶ ዘለዋን ተሽከርካሪት ብምዃና፣ ኣብ ዝበዝሓ ሃገራት ዓለም ዜጋታተን ኣብ መጓዓዝያ ክጥቀሙለን ከተባብዓን መቑሽሽ ክህባን እየን ዝረኣያ። ጨንፈር ሕግን ስርዓትን ዞባ ማእከል ወነንቲ ዓረብያ ፈረስ እውን ታርጋ ከውጽኡን ዓመታዊ 120 ናቕፋ ግብሪ ክኸፍሉን ጸዊዑ ኣሎ። ምስ ምንቁልቋል ህዝባዊ መጓዓዝያ ብዝሐን እናዛየደ ዝመጽእ ዘሎ ኣገልግሎት ዓረብያ ፈረስ፣ ኣብ ዞባ ማእከል ኣብዚ እዋን እዚ ታርጋ ዝሓዛ ዓረብያ ፈረስ ብዝሐን 820 በጺሑ ምህላዉ እቲ ጨንፈር ጠቒሱ። ንኤርትራ ወኪሎም ኣብ ሲንጋፖር ኣብ ዝካየድ ዘሎ ኣብ ሮቦት ዘድሃበ ናይ ቴክኖሎጂ ውድድር ክሳተፉ ዝጸንሑ ኣብ ከተማ ካልጋሪ ካናዳ ዝቕመጡ ሓሙሽተ ኤርትራውያን ካናዳውያን ኣብቲ ንሶም ዝተወዳደሩሉ ክፍሊ ኣብ ጎኒ ቻይና፣ ቪየትናም ከምኡ ድማ ካልእ ተስፋ ዝተባህለት ጋንታ ቀዳማይ ደረጃ ብምሓዞም ወርቂ መዳልያ ተሸሊሞም። እዞም ንኤርትራ ወኪሎም ኣብዚ ውድድር ሮቦት ኣብ ሲንጋፖር ዝተሳተፉ ትሕቲ ዕድመ መንእሰያት ህያብ ሳምሶን፣ ሩፋኤል ኣብርሃ፣ ኣዶናይ ሃብተ፣ ዮሳም ወልደገብርኤልን ያዕቆብ ኢሳቅን ዝበሃሉ እዮም። ቅድሚ ሕጂ ተወዳዳሪት ዝነበረት ንያት ተስፋጋብር ድማ ከም ኣማኻሪት ኮይና እያ ክትሳተፍ ጸኒሓ። እቲ ናይ ኦሎምፒክ ቅዲ ዝሓዘ ውድድር ኣብ መንጎ መንእሰያት ዝካየድ ኮይኑ፣ ካብ 191 ሃገራት ዝመጹ ተወዳደርቲ ዝሳተፍዎ ኮይኖም፣ ዕላምኡ ድማ ብስነ ፍልጠትን ቴክኖሎጂን ዝዓጠቑ ናይ ጽባሕ መንእሰያት ንምህናጽ እዩ። እቲ ብቐዳም 7 ጥቅምቲ ዝጀመረ ውድድር ክሳብ ትማሊ 10 ጥቅምቲ ዝቐጸለ ኮይኑ፣ ተወዳደርቲ ሮቦት ብምህናጽ ናይትሮጅን ይእክቡ፣ እቲ ናይትሮጅን ድማ ናብ ተተካኢ ጸዓት እዮም ዝቕይርዎ። ዓለምና እናሞቐት ኣብ እትኸደሉ ዘላ እዋን፣ ካብ መላእ ዓለም ዝተኣኻኸቡ መንእሰያት ንመጻኢ ከመይ ኢሎም ካብ በካሊ ካርቦን ናብ ተተካኢ ጸዓት ይቕይርዎ ዝያዳ መረዳእታ ክህልዎም እዩ። እቶም ንኤርትራ ወኪሎም ዝተሳተፉ መንእሰያት ዝሓለፈ ዓመት እውን ኣብ ከተማ ጀኔቫ ስዊዘርላንድ ኣብ ዝተኻየደ ተመሳሳሊ ውድድር ተሳቲፎም ነይሮም እዮም። እቲ ብፈርስት ግሎባል ዝተባህለ ትካል ዝካየድ ውድድር ዝሓለፈ ዓመት ካርቦን ኣብ ምእካብ ንመጻኢ ናብ ተተካኢ ጸዓት ምቕያሩ ከድህብ እንከሎ፣ ሎሚ ዓመት ድማ ኣብ ናይትሮጅን ኣድሂቡ ኣሎ። ነዚ ንምግባር ድማ መንእሰያት ሮቦት ክሃንጹ እዮም ተሓቲቶም። እቶም ንኤርትራ ወኪሎም ኣብዚ ውድድር ዝተሳተፉ ሓሙሽተ ካናዳ ዝመደበሮም ትሕቲ ዕድመ መንእሰያት ብብቕዓት እታ ዘቕረብዋ ሮቦት ቀዳማይ ደረጃ ብምሓዞም ወርቂ መዳልያ እዮም ተሸሊሞም። ኣብ ጎኒ ኤርትራ ጋንታ ቻይና ከምኡ ድማ ተስፋ ዝተባህለት ጋንታን ጋንታ ቪየትናምን ቀዳማይ ደረጃ ብምሓዞም ንሶም እውን ወርቂ መዳልያ እዮም ተሸሊሞም። ጋንታ ኤርትራ፣ ቻይና፣ ተስፋን ቪየትናምን ነፍሲ ወከፈን 219 ነጥቢ ብምውህላለን እየን ቀዳማይ ደረጃ ብምሓዝ ወርቂ መዳልያ ተሸሊመን ዘለዋ። ንኤርትራ፣ ቻይናን ተስፋን ቪየትናምን ተኸቲለን ኣንጎላ፣ ኣርጀንቲና፣ ሃንጋርን እስራኤልን ካልኣይ ደረጃ ክሕዛ እንከለዋ፣ ቦሊቭያ፣ ካዛኪስታን፣ ሞንተኔግሮን ታይላንድን ድማ ሳልሳይ ደረጃ ሒዘን ኣለዋ። እቶም ኣብዚ ውድድር ንኤርትራ ወኪሎም ዝተሳተፉ ትሕቲ ዕድመ መንእሰያት ቅድሚ ናብዚ ውድድር ምኻዶም ምስ ሓንቲ CBC እትበሃል ናይ ካናዳ ማዕከን ገይሮም ኣብ ዝነበሩ ቃለ መሕትት፣ ብዙሓት ሰባት ኣይኮኑን ነዚ ዕድል ዝረኽብዎ። እዚ ሓላፍነት ኣብ መንኮብና ከም ዘሎ ንፈልጥ ኢና። ዓቢ ሓላፍነት እዩ። ግን ድማ ኣብ ዙርያና ዝድግፉና ሰባት ኣለዉ ብምባል ነቲ ተዋሂብዎም ዘሎ ሓላፍነት ብግቡእ ከም ዝርድእዎ እዮም ተዛሪቦም ነይሮም። እዞም መንእሰያት ክረምቲ ምሉእ ናይ ዕረፍቲ ግዜኦም ኣብ ምርምር ከሕልፍዎ እንከለዉ፣ ወለዶም ብዝገበርዎ ጻዕርን ማሕበረሰብ ኤድመንተን ካልጋሪ እውን ኣብ ምትብብዖም ዓቢ ተራ ከም ዝተጻወተ እዩ ተገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።